سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا نخسر النهار سينما سمرة سلام كما كان يخون كبرات غطات سينما سمرة نيلوم ونستفلاليو زيانات سبورت هزانقعتي زخونو مالتينا باهم حيزنا قريبنا لنا نمكتالكم بخبر نعدم قدميقن أبزا channel لايك شير كومنت كومنت مش سبسكرايب كتقبرو أقدمنا بتحتنا نحتت زيانات نفلم السينما سمرة تطعم زنك نحوري وعاما كوميدي دراما حلالات وزاتات سبورت فيلمتا صباح بشوعة مقابيت حمش شرطاوين بروفيشنال تغرادم تابي طالب زكاد بي جي بي اندستريا ارتريجيانتو زفلتني حرم عرت وددر حبيرهم كودادور مخانم تفليتو لهم بمسرت وጪ ዘሎ መደብ ምስ ፕሮፌሽናል ጋንታታት ዝጻወቱ ዘለው ተቀዳደምቲ ቢንያም ግርማ ያዕቆብ ደበሳይ ካብ ጋንታ ዴልኮ መርሃው ቅዱስ ካብ ጋንታ አስታና ፕሪሚየር ቴክ አማኑኤል ገብረ እግዚአብሔር ካብ ጋንታ ትሬክ ሴጋፍሬዶ ከም ድማ ናትናኤል ተስፋጽዮን ካብ ጋንታ ሮኒ ጃቶሊ ሲደርመክ ኣብቲ ናይ ሓደ መዓልቲ ውድድር ክሳተፉ በብጋንቶም ተረቂሖም ዘለው ተቀዳደምቲ እዮም ኣብቲ ውድድር ክዕወቱ ይኽእሉ እዮም ተባሂሎም ተረቂሖም ካብ ዘለው 10 ተቀዳደምቲ ቢንያም ግርማይ ሚኬል ላንዳ ቪንቼንዞ ኒባሊ ቡክ ሞሌማ አንድሪያ ባጊዮሊ ጄሎ ሲኮነ ተኸትሉ ኣብ ሻርሻይ ተርታ ተሰሪዑሎም በዛ ጋጣም ከይጠስናዮ መታን ከይንሓልፍ ትማል ሮብዕ 3 መጋቢት ኣብ ኢጣልያ ዝተኻየደ 6 ኤርትራውያን ፕሮፌሽናል ተቀዳደምቲ ኣብ ዝተሳተፉሉ ናይ ሓደ መዓልቲ ውድድር ፕሮፌሽናል ተቀዳዳማይ ቢንያም ግርማይ ተሻዓይ ደረጃ ብምውፃእ ዘደነቕ ዓወታ መዝጊቡ ሓበን ክለቡን ሃገሩን ምዃኑ ይዝከር እዩ ኣብቲ 202 ኪሎ ሜትር ርሕቀት ዝሸፈነ ብትሮፊዮ ላጉየና ዝጽዋዕ ውድድር ወዲ 20 ዓመት ፕሮፌሽናል ተቀዳዳማይ ቢንያም ግርማይ ኣብ ማእከልቲ ውድድር ኣርሓ ኮይኑ ክጋልብ ከም ዝወዓለ ይፍለጥ እዩ ኣብ ተመሳሳሊ ውድድር ምስ ጋንታ አስታና ፕሪሚየር ቴክ ዝጻወት ዘሎ ወዲ 27 ዓመት መራው ቅዱስ ነቲ ንፈለማ ግዜ ዝተሳትፎ ናይ ትማል ረብዕ ውድድር ኢጣልያ ጽቡቕ ጸወታ ብንጽብራ መበል 58 ደረጃ ሒዙ ንውድድሩ ምዝዛሙ ይፍለጥ እዩ ቢንያም ግርማይ ኣብ ዝሓለፈ ዓመት ነዚ ውድድር ካልኣይ ደረጃ ሒዙ ብምዛሙ ድሙቕ ዓወት ከም ዘመዝገበ ይዝከር بسنبت 28 لكاتي 2021 ኣብ ፍረንሳን መበል ታሽዓይ ግዚኡ ኣብ ዝተኻደ ሮያል በርናርድ ድሮመ ዝጽዋዕና ሓደ መዓልቲ ውድድር ቢንያም ግርማይ 7ይ ደረጃ ብምሓዝ ብሉጽ ደረጃ ከመዝግብ እንከሎ ብዘይካዚ ቢንያም ኣብ ሓንቲ ውድድር ኣብ ዝተኻደ ቅጽወታ ውድድር ካልኣይ ደረጃ ብምሓዝ ድሙቕ ዓወታ መዝጊቡ ኣብ ናይ ዝሓለፈ ሮብዕ ውድድር ምስ ቢንያም ግርማይ ሓቢሩ ዝተሳተፈ ናይ ጋንታ አስታና ፕሪሚየር ቴክ ዝጻወት ዘሎ ወዲ 27 ዓመት መራው ቅዱስ ነዚ ንፈለማ ግዚኡ ዝተሳትፎ ውድድር ኢጣልያ ጽቡቕ ጸወታ ብንጽብራቕ መበል 58 ደረጃ ሒዙ ምውጽኡ ዝፍለጥ እዩ ከምኡ ናብቲ ዕለት 3 ውድድር ንፈለማ ግዚኦም ዝተሳትፎ ምስ ጋንታ ሮኒ ጂያቶሊክ ዝጻወት ፕሮፌሽናል ተቀዳዳማይ ናትናኤል ተስፋጽዮን ምስ ጋንታ ኮፊድ ዝጻወት ዘሎ ወዲ 30 ዓመት ፕሮፌሽናል ተቀዳዳማይ ናትናኤል ብርሃነ ኣከታቲሎም መበል 81 ከም ድማ 82 ደረጃ ብምውጻእ ዝናድ ዓወታ አንጸባሪቖም እዮም ኣብቲ ናይ ሓደ መዓልቲ ውድድር ዝተሳትፈ ካብ ጋንታ ትሬክ ሴጋፍሬዶ አማኑኤል ገብረ እግዚአብሔር ካብ ጋንታ ዴልኮ ያዕቆብ ደበሳይ ድማ ጽቡቕ ክምርሹ ኳን ተዋዕሉ ኣብ መወዳእታ ዝተመክሮ ቀሲሞም ምስቲ ውድድር ዘይዛዘሙ ተቀዳደምቲ ምስርዖም ዝፍለጥ እዩ ክቡራት ተኸታተልቲ መደብ ስፖርት ሲነማ ሰመረ ኤርትራውያን ተቀዳደምቲ ብሽክለታ ምስቶም ናይ ነዊሕ ዓመታት ተመክሮ ዘለዎም ተቀዳደምቲ እናተወዳደሩ ኣብ ዝተሳተፍዎ ውድድራት ዝናድ ብቕዓት እናንጸባርቑ እዮም ዝምርሹ ዘለዉ ብፍላይ ቢንያም ግርማይ ናይ ብሓቂ ሓበን ሃገሩን ክለቡን ኮይኑ ዝምርሽ ዘሎ ትስፉ ተቀዳዳማይ እዩ በዛ ጋጣሚ ብስም ኤርትራውያን ተኸታተልቲ ናይ ዛ መደብ ስፖርት ነዞም ተረቂሖም ዘሎ ፕሮፌሽናል ተቀዳደምትና ድሙቕ ዓወት ንምንየሎም ናብ ካልእ ዜናታት ምስሰግር ፔለ ኪልያን ምባፔ ንዝናይ ክትክ ዝኽእል ተጻዋታይ ኢሎም ፈረንሳዊ ኪልያን ምባፔ ኣብዚ ንእሽቶ ዕድሚኡ ጥራይ እንከሎ ካልኦት ተጻወቲ ኣብ ሙሉእ ህይወቶም ከንጸባርቑ ዘይከኣሉ ብዙሕ ድንቂ ነገራት ክጎናጸፍ ብምኻሉ ኣቓልቦ ብዙሓት ወገናት ክስሕብ ኣኺልዎ ከም ዝርከብ ውልዶ ተጻዋታይ ዓለምና እዩ እዚ ወዲ 22 ዓመት ኮኸብ ኣጥቃዒ ብፍላይ ድሕርቲ ብ16 ለካቲት ኣብ ልዕሊ ባርሴሎና ብሓፈሻ ኣብ ልዕሊ እቲ ኮኸብ ተጻዋታይ ዓለምና ዝኾነ ሊዮነል መሲ ድማ ብፍላይ ዘንጸባርቑ ዓወት ዝረኣዮ ብቕዓትን መሊሱ ክደምቕ ኣኺልዎ እዩ ኣብቲ ግጥም ሻምፒየንስ ሊግ ምባፔ 3 ሾታት ብምእታው ሃትሪክ ብምስርሑ ሓደስቲ ደገፍቲ ከጥሪ ጥራይ ዘይኮነ ኣቓልቦ መራሕቲ ሃገር ክስሕቡን ኣኺልዎ እዩ ንኣብነት ምባፔ ካብ ፒኤስጂ ወፂኡ ናብ ካልኦት ክለባት ክኸይድ ከም ዝኽእል ምስ ተገልጸ ሚኒስተር ስፖርት ፈረንሳ ሮዛና ማርሲኒዮኒ ኣብ ፈረንሳ ክጸንሕ ተቐላጢፋ ምሕጽንታ ኣቕሪባቱሉ እያ ብብቕዓት ኪልያን ኣመና ተመሲጡ ከም ዘሎ ዝተገልጸ ንጉስ ኩዕሶ እግሪ ዓለምና ፔለ ፈረንሳዊ ኮኸብ ምባፔ ንዓይ ክትካን ዝኽእል ብቑዕ ተጻዋታይ ክብል ተኣሚኑሎ ምባፔ ተካየ ክኸውን ይኽእል እዩ እዚ ክብል ከለኹ ክዋዘ ኢለ ኣይኮንኩን ናይ ብሓቂ
ክብል ንጋዜጣ ዴሊ ስፖርት ከም ተዛረበ ድማ እቲ ሓበሬታ ወሲኹ ኸረድም እቲ ክልተ ግዜ ዋንጫ ዓለም ዝጨበጠ ወዲ 80 ዓመት ብራዚላዊ ስዒቡ ምባፔ ብፍጥነት ክጻወት ክዕዘቦ ከለኹ ንዝበዝሐ ናተይ ነገራት ኣብቲ ናቱ ክእለትን ብቕዓትን እየ ዝረኽቦ ስለዚ ዝውልዶ ኮኸብ ተጻዋታይ ብፍጥነት ሓሲቡ ከጥቅዕ ዝኽእል ብሉፅ ሰብ ኢሉ ሎም ኣብ ጊዜኡ ብዙሕ ዓወትን ዝናን ብምጉንጻፉ ከም ሓወልቲ ኩዕሶ እግሪ እናተወስደ ክሳብ ሕጂ ነቲ ክብሪ ሒዝዎ ዝርከብ ፔለ ኣብ ምሕኩልቱ ዝገበሮ መጥባሕቲ ወታዊ ለውጢ ስለ ዘምጻሉ ምንቅስቓሳቱ ተደሪቱ ብክልተ ኢድ ብዝተሓዘ ዓረብያ ተሓጊዙ ክንቀሳቐስ ኣብ ዝሓለፈ ሰሙን ታሪክ ህይወቱ ተዘንቱ ሰነዳዊት ፊልም ንምድላው ኣብ ዝገበሮ ቃለ መሕትት ከም ዝተረኣየ ዝፍለጥ እዩ እዚ ዕድመ እናደፈ ዝመጽእ ዘሎ በዓል ዝና ክሳብ ሕጂ መን ከም ዝትኮ ዝኾነ ቃል ብጭቕ ኣቢሉ ከም ዘይፈልጥ እዩ ዝሕበር ብዛዕባ ኪልያን ምባፔ ብሕውነታዊ መገዲ ክዛረብ እውን ሕጂ ንፈለማ ጊዜኡ ምዃኑ ይንገር ምባፔ ብኹሉ መልክዑ ንዑ ክትክእ ከም ዝኽእል ውሽጡ ዕግበት ፈጢሩሉ ከም ዘሎ ድማ ብዘይ ውልውል ሓቢሩሎም ኣብ መወዳእታ ፔለ ምባፔ ኩዕሶ ምስ መጻቶ እንታይ ክገብራ ከም ዘለዎ ዝርዳእ ንቑሕ ተጻዋታይ እዩ ምስ ተቐበላ ናበይ ሒዝዋ ክኸይድ ከም ዘለዎ ወይ ንመን ክህቦ ከም ዘለዎ ንእለቱ ዝፈልጥ እዩ ብዓብዪ እውን ነቲ ጸወታ ኣብ ረብሑ ንምውዓል ብኸመይ ክቕልሶ ከም ዘለዎ ዝግንዘብ ኣጥቃዕ እዩ ከምዚ ዓይነት ባህርያትን ክእለታትን ድማ ኣብዚ ናይ ሎሚ ኩዕሶ እግሪ እምበር መጠን ኣገዳስን ተደላይን ክብል ምባፔ ውዒሉ ሓዲሩ ንናቱ ዝናን ስምን ዝዕቀብን ዝወርስን ተጻዋታይ ከም ዝኾን ገሊጹ ኣስዒባ ኣቢሉ ድማ ፔለ ምባፔ በሊሕ እዩ ከምኡ እውን ቁልጡፍን ሃንደበታዊ ስጉምቲ ዝወስድ ኣጥቃዕ እዩ ዝበዝሑ ተጻወቲ ብቴክኒካዊ መዳይ ጥራዮም ንፉዓት ንሱ ግን ብቴክኒክ ጥራይ ዘይኮነ ሃንደበታውነት እውን ስለ ዝጥቀም ንኹሎም ይበልጾም ኢሎም ኣብ ዝመጽእ ክረምቲ ዝውሃብ ሽልማት ባሎን ዲኦር ክዕወት ምባፔ ብቑዕ ከም ዝኾነ እኳ ንጉስ ኩዕሶ እግሪ ዝኾነ ፔለ ብርእሰ ምትእምማን ኣስሚሩሉ ምስ ፒኤጂ ዘለዎ ውዕልን ተዘናውሑ እውን ጽቡቕ ምኾነ ነይሩ ክብል ንእግረ መገዱ ምኽሩ ለጊሱሎ ፔለ እንግሊዛውያን ክለባት ኣይስምዓ እዚ ጽቡቕ ዜና ኣይኮነን ካቢብ ኑርማጌዶቭ ንክርስቲያኖ ሮናልዶ ጥቡቕ ዝምድና ዘለዎም ኣዕሩኽ ስፖርተኛታት ምዃኖም እዩ ዝሕበር ንሳቶም ኣብ በበይኑ ዓውዲ ስፖርት ካጫወቱ እንትኾኑ ኣብቲ ዘዝነጥፍሉ ዓይነት ስፖርት ሻምፒዮን ዘበሉ ከዋኽብቲ ተጻወቱ ምዃኖም ይሕበር ካቢብን ሮናልዶን መዓልታዊ ርክብ ከም ዘለዎም እውን ዝግለጽ ኣብ ማእከል ህዝቢ ከለዉ ሓቢሮም ዝተላዕሉ ኣሳል ከም ዘለዎ እውን ይሕበር ይኹን እምበር ኣብ መንጎኦም ዘሎ ዝምድና ደረቱ ክሳብ ክንደዩ ዝብል ክሳብ ሕጂ ከይተነጸረ ይጸኒሑ ሩስያዊ ካቢብ ርግሒትን ካልእ ናብ ዝተሓወሶ UFC ተባሂሉ ዝጽዋዕ ኩቱር መኸተ ጉስጢ እዩ ዝነጥፍ ንነዊሕ ዓመታት እውን ኣብዚ ዓውዲ ስፖርት ሻምፒዮን ከም ዝኾነ ይንገረሉ እዚ ወዲ 32 ዓመት ስፖርተኛ ተሪር መኸተ ጉስጢ ናይ ፖርቱጋላዊ ሮናልዶ ዝዓበየ ፍርሒ ወዱ ጽምኣት ዓወት ዘይብሉ ሰብ ከይከውን ዝብል ምዃኑ ተዛሪቡ ዘሎ ምስ ሮናልዶ ዳርጋ መዓልታዊና ንዘራረብ ክንራኸብ ከለና ድማ ኣብ ነፍሲ ወከፍና ዘሎ ዓወት ዝተጎናጸፍናሉ ስምዒታትን ጦብላሕታን ካበይ ከም ዝረኸብናዮ ወይ መን ከም ዝጸሎና ሓሳብ ንለዋወጥ ከምዚ ኢልና ንዛረበሉ ኸ ሮናልዶ ወዱ ተካዩ ክኸውን ከም ዝብህግ እዩ ዝሕብረኒ ክብል ንስታር ክራሳቫ ዝተባህለት ሩስያዊት ዩቲዩብ ሓቢሩ ካቢብ ኣስዒቡ ክርስቲያኖ ሮናልዶ ቆልዓ ከሎ ጽምዲ ጫማ ክህልዎ ጥራዩ ዝሓልም ነይሩ ሕጂ ወዱ ሳላቡ ኩሉ ኣብ ኢዱ ኣለዎ ስለዚ ወዱ በቲ ዝተቐረበሉ ተታላሊ ኣብ ህይወቱ ዝለዓለ ጽማት ዓወት ዘይብሉ ሰብ ከይከውን ብጣዕሚ እዩ ዝፈርሕ ከምቲ ንሱ ቆልዓ ከሎ ዕዉት ሰብ ክኸውን ዝጸምኦ ዝነበረ ወዱ ድማ ከምኡ ክጸምኡ ዝደልዩ ሮናልዶ ክብል ድሌት ሮናልዶ ገሊጹሎ ካቢብ ሰባት ብፍቓዶም እዮም ዝምዘዙ ስለዚ ናይ ዓወት ስምዒት ክህልዎም ፍቓደኛታት ክኾኑ ኣለዎም እንተኾነ ሓደ ሰብ ኩሉ ነገር ዘለዎ እንተኾይኑ ንዝለዓለ ዓወትን ብልጫን ክነቓቓሕ ኣይክእልኒ ብምባል ኩሎም ዕዉታት ወለዲ ልክዕ ከም ሮናልዶ ንደቆም ተመሳሳሊ ዓወት ክጸምኡ ክገብሮም ንእግረ መገዱ መኺሩሎም ካቢብ ኣብ መጻኢ ተጻዋታይ ኩዕሶ እግሪ ክኸውን ከም ዝደልዩ ዝሕብር ድሮ እውን ኤፍሲ ካማዝ ምስ ተባሃለት ሩስያዊት ሳልሳይ ዲቪዥን ክለብ ክጽምበር ጠለብ ቀሪቡሉ ከም ዘሎ ይግለጽ እዚ ጠለብ ካብ መገዲ ማሕበራዊ መራኸቢታት ከም ዝተላከሉ ካቢብ ወሲኹ የብርህ ኣብ ጋንታና ተጸምቢርካ ተኻፋሊ ዓወትና ክትከውን ጠለብ ነቕርበልካ ዝብል መልእኽቲ ጽሑፍ ናብ ናቱ ኣድራሻ ከም ዝመጽኦ እውን ሓቢሩ ምስ ኣንበሳ ዝወዓለ ተዋኻርያ ኣንበሳ ኮይኑ ይስማዕ ከም ዝበሃል ካቢብ እውን ምስ ኣንበሳ ኩዕሶ እግሪ ሮናልዶ ስለ ዝወዓለ ኣዕሩኽ ስለ ዝኾኑን ከም ኣንበሳ ዝኾኑ መሲልዎ ስዕድ መደፊኡ ክነሱ ናብ ኩዕሶ እግሪ ተመልሱ ዕዉት ሰብ ክኸውን ምብሃጉ ንብዙሓት ከየገረሞም ኣይተርፍን ግና ክሰልጦ ድዩ ኣይክሰልጦን ሓቢርና ንሪኦ ንኸውን ሮናልዶ ኸ ካብ ኩዕሶ እግሪ ናብ ጉስጢ ይኣቱ ኸውን ምኽንያቱ ሲክስ ፓክ ኣሎ ኩራት ዓዘብታ ኣብዚ ኸ እንታይ ምበልኩም ሽወደናዊ በዓል ብዙሕ ዝናን ጉዳመኛን ዝላታን ኢብራሂሞቪች ኣብቲ ብሳን ሬሞ ዝጽዋዕ ህቡብ ውድድር ደርፊ ኢጣልያ ተረኺቡ ከም ዝደርፈ ሓቢሩ
እቲ ሙሉእ ባድሉ ለቢሱ ናብ መድረኽ ዝደየበ ን2 ሜትሮ 5 ሴንቲሜትር ጎደል ኢብራሂሞቪች ማይክሮፎን ሒዙ ክደርፍ ምስ ጀመረ ኣብቲ ሲነማ ዝነበሩ ሰባት ንእለቱ ብሰሓቕን ዋጭዋጭታን ከም ዝተቐበሎ ተገሊጹ። ዓመታዊ ዝካየድ ኢጣልያዊ ፌስቲቫል ውድድር ደርፊ ዘድሊ ምድላው ዝግበረሉ ኮይኑ ልዑል ትጽቢት ከም ዝግበረሉ ይሕበር። ኣብቲ ካብ ሐሙስ ክሳብ ቀዳም ዝተኻየደ ፌስቲቫል ውድድር ደርፊ ኣጥቃዒ ኤሲ ሚላን ኢብራሂሞቪች ነቲ መደብ ምስ ካልኦት ኮይኑ ክመርሖ እውን ተወሳኺ ሓላፍነት ተዋሂቦ ነይሩ እዩ። ኣብቲ ናይ ሐሙስ ምሸት ውድድር ድማ ወዲ 39 ዓመት ኢብራሂሞቪች ምስ ሰርቢያዊ ኣሰልጣኒ ክለብ ቦሎኛ ወዲ 52 ዓመት ሲንሲያ ሚሄላጆቪክ ብምዃን ሎ ቫጋቡንዶ ዝተሰመት ኣብ 1972 ዝተደርፈት ብሚልዮናት ቅዳሕ ዝተሸጠት ህብብቲ ደርፊ ብምዝማር ነቲ መድረኽ ከም ዝኸፈቶ ተገሊጹ። ኣብቲ ዝተኻየደ ውድድር ደርፊ ድምፂ ኢብራሂሞቪች ንተዓዘብቲ ዘነቓነቐ መንባሩ ክግለጽ እንከሎ መስሓቕ ባርያቱ ተሓዊስዎ ኣዘናጋዕን ካብ ጸቕጢ ኮሮና ንግዜኡ ዘዛንን ከም ዝነበረ እውን ተጫረቕቲ መገዲ ማሕበራዊ መራኸቢታት ገሊጾም እዮም። ብሰንኪ ዘጋጥሞ ማህረምቲ ኣብ ምሕዋይ ዝርከብ ኢብራሂሞቪች ኣብቲ ፌስቲቫል ክሳተፍ ምምፁኡ ርእሰ ዝኻኣለ ሕቶታት ከም ዘለዓዓለ እውን ተገሊጹ ኣሎ። ግርም ይብራ ጋንታኻ ካብ መሪሕነት ወሪዳ እናተቓለሰት ንስኻኻ እግርኻ ናሕወኻ በትኻ ድምፅኻ ናፈተንካ እዩ በልስከ መቕናዕ ምስላጥ ብ65 ነጥቢ ንፕሪምየር ሊግ ትመርሖ ዘላ ማንቸስተር ሲቲ ነቶም ኣብ ዝተወሰነ ቦታታት ዝርከቡ ተምሃሮ ዝዋሃባ ማይት ላፕቶባት ብሓገዝ ከም ዝሃበት ተሓቢሩ። እተን ተለጊሰን ዘለዋ ላፕቶባት ኣብቲ ዝተረስዐ ቦታታት ማሕበረኮም ከተማ ማንቸስተር ዝርከቡ እሞ ጠምተ ዝሰኣኑ ተምሃሮ ከም ዝውዕላኻ እቲ ሓበሬታ ወሲኹ ረዲኡ። ኣባላት ማንቸስተር ሲቲ ነዚ ቅዱስ ተግባር ክገብሩ ዝተበገሱ ደድሕርቲ ዝሓለፈ ሰሙን ሜይል ፎርስ ዝተባሃለ ኣብ ውፅዓት ተምሃሮ ቆልዑ ዝግደስ ትካል ገብረ ሰናይ ነቶም ኣብ ልዕሊ 100 ንኣሹ ከተማታትን ዓድታትን ዝውዕል በሽሓት ዝቑፀር ናይ ቴክኖሎጂን ኮምፒዩተርን ሓገዝ ክህብ ብማዕከናት ዜና ምዝርግሑ ከም ዝኾነ ተፈሊጡ። ሓለቓ ማንቸስተር ሲቲ ፈርናንዲኖ ኣብ ዝሃቦ ሓበሬታ ድማ ንዝተወፅዑ ተምሃሮ ምሕጋዝ ዝብል ዕላማ ክሳብ ሕጂ 18 ሚልዮን ፓውንድ ገንዘብ ከም ዝተዋፅአ ጠቒሱ ድማ እቲ ዝኣከቦ ገንዘብ ዴል ዝዓይነትን ላፕቶባት ከምኡውን ካልእ መኽዘኒ ዳታታትን ተገዚኡ ነቶም ኣብ ከባቢታት ከተማ ማንቸስተር ተረኪኑ ዘለዋ 13 ቀዳማይን ማእከላይን ደረጃ ኣብያተ ትምህርትታት ዝርከቡ ድኻታት ተምሃሮ ከም ዝወሃብ ሓቢሩ። እቲ ላፕቶፕን ካልእ ዘጠቓለለ ህያብ ዝሓዘ ጥቕላል ባኮታት ዝመጽእ ሰሙን ካብ ሜዳ ኢትሓድ ናብተን ኣብያተ ትምህርቲ ክልኣኽ ምዃኑ እውን ኣብሪሁ። ብራዚላዊ ከፋፋሊ ፈርናንዲኖ ኣስዒቡ ኣባላት ማንቸስተር ሲቲ ኣብ ማሕበረከሞም ንዘለዉ ውፅዓት ተምሃሮ ከምዚ ዓይነት ልቢ ዝትንክፍ ርክባት ምግባሮም መንፈሳዊ ሩፍታን ቅሳነትን ከም ዝፈጠረሎም ብምሕባር ከምዚ ዓይነት ቅዱስ ተግባር ብፍላይ ኣብዚ ቁጠባ ዝዳኸመሉ ዘሎ ዘመነ ኮሮና ብዝሓየለ ክቕፅልን ብኻልኦት ክለባት እውን ክሰዓብን ተላቢዩ። ብኣሰልጣኒ ፔፕ ጋርዲዮላ ፍቱው ምዃኑ ዝንገረሉ ፈርናንዲኖ ነቲ መግለፂ ክህብ ኣብ ቅድሚ ማዕከናት ዜና መድረኽ ምስ ደየበ ኣነ ኣቦ ክልተ ቆልዑ እየ ስለዚ እዚ ንህቦ ዘለና ቴክኖሎጂያዊ ሓገዝ ንቆልዑ ማዕረግ ክንደይ ጠቓሚ ምዃኑ ክርዶ ኣይጸግመንን እዩ። በዛ ኣጋጣሚ ኻ ንጎረቤትና እውን ከይተረፈ ከምዚ ዓይነት ዕድል ዘይብሎም ተምሃሮ ክህልው ስለ ዝኽእሉ ንሓድሕድና ክንጠማመትን ክንተሓጋገዝን ይግባእ ክብል ልቦና ዝተሓወሶ መልእኽቲ ኣመሓላሊፉ። ብኻልእ ወገን ኣባላት ኣይቲ ክለብ ማንቸስተር ሲቲ ኣብ 100,000 ፓውንድ ዝዋግኡ ፕሮጀክት ብምስታፍ ብማየት ንዝቑፀሩ ድኻታት ተምሃሮ ነፃ ኣገልግሎት ከም ዝረኽቡ ይገብሩ ከም ዘለዉ ተሓቢሩ። ወዲ 23 ዓመት ፖርቱጋላዊ ከፋፋሊ ክለብ ወልቭስ ሩበን ነቨዝ ብሰንኪ ኮሮና ዘስዓቦ ዕፅዋ ወዱ ክወለድ እንከሎ ኣብ ኣውቶቡስ ክለቡ ብምዃን ክዕዘቦ ከም ዝተገደደ ተሓቢሩ። ሩበን ነቨዝ ወዱ ዝተወለደሉ ዕለት ክለቡ ምስ ክሪስታል ፓላስ ገጢሙ ሓደ ባር ኣብ ዝተሰዓረትሉ ኮይኑ ኣብቲ ግጥም ንሱ ኣብ ወንበር ተቐይርቲ ብምዃን ነቲ ፀወታ ኣሕሊፍዎ። በዓልቲ ቤቱ ዲቦራ ድማ ኣብቲ ሽዑ ዕለት ማቴዎስ ተሰሜ መበል ሳልሳይ ውላዶም ኣብ ሆስፒታል ፖርቱጋል ተገላጊላ። በዓልቲ ቤተይ ዲቦራ ኣብቲ ሽዑ ዕለት ክትገላገል ምዃና ፈልጥ ነይሮም እንተኾነ ኣብ ሆስፒታል ከይደ ኣብ ጎድና ብምዃን ክሕርሳን ዕሸል ውላደ ኣብ ሕቑፈይ ክቕበልን ምፈተኹ እዚ ግን ኣነ ንሳን ብሰንኪ ዕፅዋ ኮሮና ኣብ በበይና ሃገር ተዓፂና ኢና ዘሎና ክብል ኣብ ጎኒ በዓልቲ ቤቱ ክህሉ ዕድል ብዘይምግባሩ ዝተሰምዑ ቅሬታ ገሊጹ። ዲቦራ ምንቅስቓስ ምስ ተፈቐደ እኳ ካብ ዓዲ እንግሊዝ ናብ ፖርቱጋል እንተተመልሰት ሃንደበት ዳግማይ እገዳ በረራ ምስ ተገብረ ግና ኣብ ዓዳ ክትዕፀው እያ ተገዲዳ። ናይ ክልቲኦም ዝነበረ መደብ ድማ ንሱ በረራ ምስ ተፈቐደ ናብ ፖርቱጋል ተመይሱ ክሕርሳዩ ነይሩ። ብዓብዪ እውን ዕሸል ውላዶም ክልቲኦም ኣብ ዝተረኸብሉ ኣብ ሃገሮም ክውለድ እዮም መደብ ሓንፂፆም። እንታይ ሞ ገበር ዕዳጋ ከም ፀናሓካ እምበር ኣዲኻ ከም ዝለኣኸትካ ዝበልዎ እንዶ ሓቂ ኮይኑ ቀዳማይ ሚኒስተር ፖርቱጋል አንቶኒዮ ኮስታ ካብ ዓዲ እንግሊዝ ናብ ሃገሩ ዝግበር በረራታት ብሰንኪ ደግሲ ለብዒ ኮሮና ቫይረስ ካብ 23 ጥር 2021 ክቋርፁ ምእዛዙ ይዝከር። እዚ እገዳ በረራ ክሳብ ሕጂ ተግባራዊ ኮይኑ ዝቕፅል ዘሎ ስለ ዝኾነ ምክትል ሓለቓ ወልቭስ ነቨስ
ሕጂ እውን ንኣሳት 5 ሰሙን ብኣካል ዘይረኣዮ ዘሎ ዒሸል ወዱ ማስ ክረኽቦይ እውን ዝፍለጥ ኣይኮነን ዘሎ ቋዓል ዝቃዕካ ባባ ነፈዝ ሮበርት ሌዋንዶውስኪ ካብ 2016 ኣትሒዙ ብምውዕዋዕ ናይ ዝረኽቦ ኣታዊ ግብሪ መንግስቲ ከይከፈለ ብምጽንሑ ሕጋዊ ክሲ ከም ዘቕረበሉ ተሓቢሩ እዚ ፖላንዳዊ ኮኸብ ኣጥቃዒ ኣብ 2020 እቲ ዝበለጸ ተጻዋታይ ተባሂሉ ብፊፋ ተመሪጹ እዩ ቀሪቡ ዘሎ ክሲ ድማ ክሳብ 2016 ኣብ ዝነበረ እዋን ኣብ ጀርመን ወይ ኣብ ፖላንድ ብመወዓውዒ ናይ ዝተኸፍሎ ገንዘብ ኣታዊ ኣይከፈልካን ተባሂሉ እዩ እቲ ቀሪቡ ዘሎ ክሲ ሓቅነቱ ዘየጠራጠረ ምዃኑ ኣብ ዝግለጸሉ ዘሎ እዋን ጠበቓ ሌዋንዶውስኪ ግን ካብ ንእስነቱ ዓርኩን ጠበቑን ዝኾነ ካሚል ጎርዜሊሊንክ ንዝተፈላለየ ፋይናንሳዊ ሜላታት እናተጠቕመ ሌዋንዶውስኪ ግብሪ ከይከፈለ ክኸይድ ከም ዝገበሮን ማዕከናት ዜና ኤውሮጳ ዝገልጻ ዘለዋ ኣጥቃዒ ጀርመናዊት ክለብ ባየር ሙኒኽ ዘሎ ወዲ 32 ዓመት ሌዋንዶውስኪ ግና ብመገዲ ወሃቢ ቃሉ ገይሩ ኣብ ዘመሓላልፎ መልእኽቲ ንሱ ኣብ ኩሉ ምንቅስቓሳቱ ብሕጊ ስልጣን ዝምልከቶ ኣካልን ተማዚዙ ከም ዝኸይድ እዩ ገሊጹ ዘሎ ክቡራት ተኸታተልቲ ሲነማ ሰመረ ንሎም ዝተዳልዎ ዜናታት ኣብዚ ፍጸም ስለምክታልኩም ኣዝየ ዘመስግን ሰላም ሲነማ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ ተጥዑሙ ዝነቅር ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት